فارس تزينام مرخب تحفاش حاكم مقلاصن بهراو ربحان مغنزابن زلون قد بلعل حلافነት كفصلنا አገልግሎት ኮሙኒኬሽን መንግስታት ተሐሳሲቡ كنتيبا كتما አዲስ አበባ አዳነች አቤቤም ለሚ ኩለመዳይ ማእከል ዕዳጋና አገልግሎት ክፍት ገይራል أب كتما جيجيغا لعل 700 مليون بر زود تلواطي صرغيا مغدي تمريو علتا عربي عصر تاربعة جنبوت كل تشحن عصر شمونتنا عم تمرت مشت ساعات حدا عقيلون أباكم استدلوا مع زينة تبي تقرنيا حزنا لكم قريبنا لنا كمية تمسيو كبرات تملكتي من زيناتات جيتات شوالهم مساهم كتسألني حسنا نايم كتال نكون لكم تمنيتنايو فلما حصرت زيناتات حقي مقلاصن بهراو ربحا مغنزابن قد مرخب تحفاش إلو أقلقلوت كومنيكيشن منغستيم تي أقلقلوت ملو زوت أو مقلسي كم سعب قربيو مرخب تحفاشن الديمقراطية وسرعة زخل مسرة المعاتيو مرخب تحفاش بميزاناونت زي شاراون كوينو ناي مقلقال حلافنت زلو ديمقراطية وتكاليوم إثيوبيا زي متكلاب وما بحق منقسي زي الرقاقة هاجريا زي مالت جن مرخب تحفاش سيصرحلو هاجرن بهراو ربحا زي قلقلو أبقمت يأتون مالتاي كونن زي شاراوي حقا سرار حام هلاو أم محلاو أب لعل حدا وجلوي أكل زغنة فلوي وجناونت زي مرأي مسحق إيدو مبال مالتيوم زي شراونتهم زرقاقصو حدا حقي بمنصر بخمي كرأن كفتن كم زلو بمرأين بمفتاشنيوم مرخب تحفاش حقنا مقلاصن بهراو ربحانا بدنفعن حلافنت اللون حدا كاب مسرتات بهراو ربحاتات إثيوبيا مرصا مسرت ديمقراطياوي سرعات سلاماو مسغار سلطان مونغو منغسن حزبن سور سددر كبس لزخنه ميداتات نزياب قمت بمتاو كسر حلون مرصا إثيوبياون بمنصر حق إثيوبيا حقاو تكالات أسرار حق إثيوبيا كرئيون كقربون اللوم إثيوبيا نوحي زمن سنة منغسن تاريخن بحالنا اللوام يخون مبر بخم ومقداي تقلصت أي قلصتن مرخب تحفاشون بأخل ملكو أي قلصون بزي مخنات علم بزي وكلنا كتقلصون أي قزار صار دي تتقيما كتقلصو صنيحام لومي ولا كواغنا كعبيو زد اليوم تخنا بزوحاتنا مرخب تحفاش تكالات اللونا بتوسخيني إثيوبيا بقدم حزي بزبلص أي مقلاصن صلوان عقمن معبلهم إثيوبيا بشوعي هاجراوي مرصان مكياد معلتات تراي تريفوالهم إثيوبيان كابشات هاجراو مرصا بزعبا زمعبل وتكالاو عقمن ديمقراطيا استرار حان تماهيرهم نمنغستهم كمرصو تمزغيبهم اللهم أمرارحا بورد بعلمزي مرخب بزوان إثيوبيا لومي أب وانا بيت صحفة كوربوريشن برودكاستينج إثيوبيا EBC بمركب عدة صراحة ساليتهم أب وان تعودة أكابي بورد تبع المزين دايركتور جنرال بهرا قلقلوتن حبريتان دحننتن أمباسادر ريدوان حسين كمز قلصوهم EBC أبز حزي وان أزيو أب زد تبابع من قصاص لو تيركب بفلاي دمام مصنعتن مرمرن استمسرتو صريت زلوهم صراحتي تحسطون تملكتون سمعتن بمقرابن نتعودي ديجيتال ميديا بزبلص أنا متنخرن تي تكال استقعزو رحقة تصفى ذهبن زاد تبابع المخانو بقبري كم تعذبوا قليتهم نزي تجمير زلو سنايقو عزلو طيب زبلص معباين مقلباتن كم زقباء زاد حساسبو أمباسادر ريدوان نغتصالنتون نزبلص عاوتن أبوشت تتكال كل جزي دكاس ألبو سرحن كتصالنت زلو نايفت را حسابن كهلو كم زقباء نوتيبهم EBC ناي إثيوبيا تاريخها وفصامتاتن كبرات حادقتاتن زمنات عقب زحازة هبوب تكال مخانوز تقصو أمباسادر ريدوان حسين زي ناي أركايب حافتي نربح هاجر كوعلن ولدو زهنة صلو حيال مسارحي كون كم زقبان قليصم وسيهمون زي حد شولدو ناي تمالي بتخكل فليتو كاب تاريخو تماهيرو ناي لومي كهنسن صباحنا ممحياش نكل علن عقمي بزفتر مقدي زي كوب سندنا بربحا كوعل كم زلوو أتحساسي بهم كوميشن هاجراو زتا إثيوبيا أجنداتات قبايا هاجراو زتا انتقالات هايمانوتن سبيك محبراتنا قريبو
ዋና ኮሚሽነር ኮሚሽን ፕሮፌሰር መስፍን አርአያም እቲ ኮሚሽን አጀንዳታት ኣብ መቅራጽ ምውዳብን መቅራብን ምዕራፍ ከም ዘሎ ሓቢሮም ኣብ ቀጻሊ ንሃገራዊ ጉባኤ ዘተ ዝቐርቡ አጀንዳታት ምስ መዳርግቲ አካላት ናይ መረጋገጽ ስራሕ ይሰርሕ ከም ዘሎ ተዛሪቦም እቲ ኮሚሽን ሰርሖ ዘሎ ስራሕን ዝቀርጹ አጀንዳ ንትካላት ሃይማኖትን ሲቪክ ማሕበራትን ብምቅራብ እታወታት ይእክብ ከም ዘለውን ገሊጾም ከንቲባ ከተማ አዲስ አበባ አዳነች አቤቤ ለሚ ኮድ ለመዳይ ማእከል ዕዳጋን አገልግሎት ክፍቲ ገይረን ተንከንቲባ ማሕበራዊ ምትእስሳር ገጽና ብዘመሓላለፎ መልእኽቲ መንግስቲ ንህዝቢ ዝኣተወ ቃል ክፍጽምዩ ዘይስራሕ ቃል ኣይኣቱን ኢለን እቲ ማእከል ምምሕዳር ታ ከተማ ዋጋ መነባብሮ ንምንካይ ዝያዳ ፍርያት ንምቕራብን ማእከላት ዕዳጋ ንምስፋሕን ዝገብሩ ዘሎ ጻዕሪ ሓደ ኣካል ምዃኑ ገሊጸን ማእከል ዕዳጋ ኩሉ መዳይ ለሚ ነታ ከተማ መበል ሻውዓይ እዩ ኣብ ቀንዲ ጽርግያ ሰሚት ዝርከብ እቲ ማእከል ነበርቲ ክፍለ ከተማታት ለሚ ኩራ ቦሌን ክፍለ ከተማ የካን ምህናጹ ገሊጸን 221 ዘመናዊ ዝውዕዩን ዝሕልን መኽዘናት ድንኳናት ሽርሸራ ሱፐርማርኬታትን መፍራይትን ዝሓቆፈ ማእከል ኣብ ሓደ እዋን 250 ተሽከርከርቲ ደው ዘብል መዕረፊ ኣውቶቡሳት ከም ዘለዎ ተንከንቲባ ሓቢረን ፌደራል ፖሊስ ኢትዮጵያ ዋኑ ዝጠልቦ ቴክኖሎጂ ብምዕጣቅ ዓቅሙ ዓብዩ ክብሉ ዋና አዛዚት ትካል ኮሚሽነር ጀነራል ደመላሽ ገብረ ሚካኤል ገሊጾም መበል 117 መዓልቲ ምጥያሽ ፖሊስ ኢትዮጵያ በዩኒቨርሲቲ ፖሊስ ኢትዮጵያ ተኸቢሩ ኮሚሽነር ጀነራል ደመላሽ ገብረ ሚካኤል ኣብቲ እዋን ከም ዝገለጽዎም ዶባት ሃገርና ክኽበርን ዜጋታት ብናጽነት ክንቀሳቀሱና ምግባር ፖሊስ ዓብይ ግደ ይጻወት ኣሎ እቲ ትካል ገበን ኣቀዲሙ ኣብ ምክልኻልን ልዕልነት ሕጊ ኣብ ምርግጋጽን ኣብ አፍሪቃ ብቁዕን ዘተኣማምን ደረጃ ከም ዝርከብ ገሊጾም ኣብ ምክልኻል ገበንን ተዛመድቲ ትግበራታትን ስርዓት ፖሊስን ዲጂታላዊ ናብ ስራሕ ብምእታው ስራሕቲ ፖሊስ ዘመናዊ ንምግባር ከም ዝኽኣል ኣብርዮም እቲ ትካል ኣብ ሓፂር እዋን ገበናት ሳይበር ፋይናንሳዊ ምትላልን ዝተሓላለኹ ዲጂታላዊ ኣሰራርሓታትን ብምትንታን መርትዑታት ብምቕራብ ኣብ አፍሪቃ መሪሕ ወሃቢ ቴክኖሎጂ ከም ዝኾነ ገሊጾም ውሕዳት ምዕቡላት ሃገራት ዘለውን ኣጽዋር ብምዕጣቅ ምስ ግዜ ትኸይድ ከም ዝርከቡ እውን ኣመላኺቶም ኣብ ከተማ ጅግጅጋ ብልዕሊ 700 ሚልዮን ብር ዝተሰርሐ ተለዋጢ ጽርግያ መገዲ ተመሪቑ ኣብ ርእሰ ከተማ ክልል ሶማሌ ዝኾነት ከተማ ጅግጅጋ ብልዕሊ 7 ሚልዮን ብር ዝተሰርሐ ተለዋጢ ወይ መለወጢ ጽርግያ ኣስፋልት ኮንክሪት ሎም መዓልቲ ተመሪቑ ንግልጋሎት ህዝቢ ክፍቲ ኮይኑ ነዚ ጽርግያ ፕሮጀክት ርእሰ ምሕዳር ክልል ሶማሌ ኣይተ ሙስጠፋ መሐመድን ሚኒስትር ከተማን መሰረተ ልምዓትን ወይዘሮ ጫልቱ ሳኒን ብሓባር መሪቖምዎም 7.3 ኪሎ ሜትር ንውሓትን 30 ሜትር ጎናዊ ስፍሓትን ዘለዎ እዚ ናይ ጽርግያ ፕሮጀክት መበገሲኡ መእተዊ ከተማ ጅግጅጋ ብምግባር ክሳብ ዓንኬል ኣደባባይ ቶጎ ውጫሌ ይበጽሕ እዚ ፕሮጀክት ንከተማ ጅግጅጋ ብዙሕነታውያን ናይ ኢኮኖሚን ማሕበራውን ጥቕምታት ከም ዝህብ ተገሊጹ ኣሎ ርእሰ ምሕዳር ሙስጠፋ መሐመድ ኣብቲ እዋን ምረቓ ከም ዝገለጽዎ እዚ ሓዱሽ ተለዋጢ ጽርግያ ኣብ ምብራቃዊ ክፍሊ ኢትዮጵያ ዝካየድ ናይ ንግዲ ምንቅስቓስ ንምስላጥ ዓብይ ረብሓ ክህልዎ እዩ እቲ ክልል ዞባ ምስ ዞባ ወረዳ ምስ ወረዳ ዘራኸቡ ስራሕቲ መሰረተ ልምዓት ብምስፋሕ ናብራ ዜጋታት ንምምሕያሽ ትኩረት ሂቡ ይሰርሕ ከም ዘለውን ጠቂሶም ኣብ ከተማ ጅግጅጋ ዝተጀመሩ ናይ ልምዓት ስራሕቲ ኣጠናኺሩ ንምቕጻል መንግስቲ ቁርፀኛ ምዃኑን እቶም ርእሰ ምሕዳር ኣረጋጊጾም ጅግጅጋ ዘለዋ ስልታዊ ናይ ፖለቲካን ኢኮኖሚን ማእከልነት ጠቐሱ ርእሰ ምምሕዳር ሙስጠፋ እዚ ተለዋጢ ጽርግያ ቀደም ከበድቲ መኻይን ጽዕነት ብማእከልታ ከተማ ክሓልፋ ከለዋ ይፈጥርዎ ዝነበሩ ናይ ትራፊክ ጸቕጥታት ስግኣት ድሕንነትን ሙሉእ ብምሉእ ከም ዘወገዳ ረድዮም ሚኒስትር ከተማን መሰረተ ልምዓትን ወይዘሮ ጫልቱ ሳኒ ቦገነን ምዝዛም እዚ ፕሮጀክት ጽባቐታ ከተማ ካብ ምውሳኽ ሓሊፉ ዋሕዚ ንግዲ ብምቅልጣፍ ንኢኮኖሚያዊ ዕቤት ዓብይ ዓቕሚ ከም ዝፈጥር ገሊጸን ዋና ዳይሬክተር ምምሕዳር መገድታት ኢትዮጵያ ኢንጂነር መሐመድ አብዱራህማን ቦገኖም ኣብ ዝሓለፉ ውሕዳት ዓመታት ናይቲ ህዝቢ ናይ ዘመናት ሕቶታት ዝምልሱን ማሕበራውን ኢኮኖሚያውን ተረባሕነት ዘረጋገጹን ቁጽሮም ብርክት ዝበሉ ፕሮጀክታት ይስርሑ ከም ዘለዉ ገሊጾም እዚ ዝተመረቐ ጽርግያ እውን ብሰንኪ ምንቅስቓስ ንግዲ ይፍጠር ዝነበረ ናይ ትራፊክ ጽቕጥቅጥ ብ70 ሚእታዊ ከቃልሎ እዩ ተባሂሉ ከም ጽበም ኣፍሊጦም ኣብ ምክትታል ማዕድ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ መርጽኩም ስለተከታተሉና ነመስግነኩም ሕዝውን ምሳና ጽንሑ ብዝርዝርና ብዝሓረናዮም ዜናታት ክንጅምር ኢና ዜና መረጻ
أبشوعي حفشوا مرت على 5 مليون زيجاتات تمزجوا مخاني فلت زي كتر طرح زي كنا زيجاتات دمصوم كندي نواجا كم زلوا أمينهم مزجابهم ونزملاختيهم بحفشاب زهجر لمن الديمقراطية نعبي ممسو زملاختيهم أمونغو بوليتيكا بارتاز جبر زلون حن حات من مارس حسابات بوليسي ونابل من الديمقراطية هاجر نايبعلو عبي معرفن أثر زق مخانو يقلت زهرة محمد نزواد الدكتور دهب ياسين أبي إثيوبيا زسالت شوعي حفشوا مرزة ديمقراطيون أكاتات نخخون منجستن ودبات بوليتيكان حبار مدرخ زته بمتنخر زتفلاليو سرحت الناس رح يركبوا منجستون تكالات مرزة قللتنيا خوينو من خسرحو أدلاي معقف حقن وحسنا سطتان نمرققات زلوا قرات النت قاليسيو إزون بارتات بوليتيكا بزي زخونة زعنتو بوليسيتاتهم نهز بزفالة ألوف سفيح مهدار نخفت أرستلمايو بفلاي أبني حبار بيت مخرطات زلعالو قراتاتات بزتن مفتحن تساتفو بوليتيكا زيقاتات نمعباي زوجنو تكبارات تأمل نتتمرزع كب كم زبلو تأمينو ليو بارتاتون بنزعنات زنقسا أصولهم أمارات تات نمسفح زتفلاليو مدرخات زته أن تسالت يركبوا የአዲስ አበባ ፖለቲካ ፓርቲዎች የጋራ ምክር ቤት በተለይም ሰባተኛው ቤት ምክር ሓበራዊ ፖለቲካ ፓርቲታት አዲስ አበባ ሻውዓይ ሓፈሻዊ ሃገራዊ ምርጫ ነፃ ፍትሓዊ አሳታፍን ዲሞክራሲያውን ንክኸውን አበ ምግባር ብዙሓት ስራሕቲ እናወገነ ይርከብ ብፍላይ አብ ሃገርና አበ ህንፀት ስርዓት መድብለ ፓርቲ አዎንታዊ እጃም ብርካት ብዝከኣለሉ መስርሕ ብተወሳኺ ምሕዳር ዲሞክራሲ ንክሰፍሕ ብምግባር ብዙሓት ስራሕቲ እናተወገኑ ይርከቡ ምሕዳር ፖለቲካ እውን እናሰፍሐ ዝመፅሉ ኩነታት ኣሎ ነዚ ከመ ምዕሩይ ኩነታት ብምጥቃም ፓርቲታት ፖለቲካ ንቁሕ ተሳትፎ ንኽገብሩ እቲ ናይ ሓባር ቤት ምኽሪ ጥንኩራት ስራሕቲ እናሰርሐ ይርከብ بارتات بوليتيكا بوغنوم أب كيد مرزع زسرحو كفتاتات سرح نمملأن بحلي سلاماون حنحن معباي مس منجستن برد مرزعان بغربان نسرحو مخانم قليصام የፖለቲካ ምህዳሩን ለማስፋት መንግስት ብቻም ሳይሆን ፓርቲዎች ህዝቡ ምህዳር ፖለቲካን ምስፋሕ መንግስት ጥራሕ ዘይኮነስ ፓርቲታት ፖለቲካ ህዝቢ ልምምድ ዲሞክራሲ በሓፈሻ አበ ተሳትፎ መረፃ ኣብ ሃገርና ብዝሳለጥ ዘሎ ሃገራዊ ኩነታት ብመንግስት ዓቃል ልቢ ብዙሓት ስራሕቲ ይስርሑ ኣለዉ ሰፊሕ ምህዳር እንትንብል ፓርቲታት ሓሳቦም ብነፃ ምግላጽ መሰል ምምራፅን ተመራፅነቶምን ብምኽባር አበ ዝተፈላለዩ ጉባኤታት እውን ምስታፍ እዩ በዚ እውን ፓርቲታት ንሳተፍ ኣለና መንግስት እውን ነዚ ምዕሩይ ኩነታት ፈጢሩልና ስራሕቲ እናሰርሐና ኢና ንርከብ ካርድ ኣውፂና እውን ኣብቲ መረፃ እናተሳተፍና ኢና ማኒፌስቶና እውን ንህዝቢ ኣፋሊጥና ኢና ጎስጓስ መረፁን እውን እናገበርና ኢና ነፃ ኣየር ሰዓት እውን ረኺብና ኢና ብኡ ልክዕ ስራሕቲ እናሰርሕና ንርከብ ሻውዓይ ሓፈሻዊ መረፃ ካብ ዝሓለፉ ልምድታት ተላዒልካ ብዝበሰለ ዘተ ፖለቲካ ዝተዓጀበ ንክኸውን እጃም ምሁራትን ሲቪል ማሕበረሰብን ልዑል እዩ ኸይዲ እቲ መረፃ ፍትሓዊ ሰላማውን ነፃን ኮይኑ ንክዛዘም ላዕለዋይነት ሕጊ ካብ ምኽባር ብዝሓለፈ ምህዳር እቲ ፖለቲካ ብዝበለፀ ዘስፍሑ መማሓየሽታት ኣሰራርሓ ተጠናኺሮም ክቕፅሉ ከም ዝግባእ ተመላኺቱ እዩ بزحلفو 10 ዓመታት ዲፕሎማሲን ጉዕዞ ቁጠባን ኢትዮጵያ ብትሕት ለገስቲ ሃገራት ተንጠልጠለ ከም ዝነበረ ዝዝከር እዩ ኢትዮጵያ ድማ ካብቲ ጽግዕተኝነት ሓገዝ ወፅያ ገጻና በደቡብ ተዝውር ዝሓዘቶ ቀንዲ ስትራቴጂ ሚዛን ዋልታታት ምዕራብን ምብራቕን ብዝሓሎ መልክዕ ብሄራዊ ጥቕማ ክኽበር ምግባር እዩ ህይወት አበበን ዘዋደድ ተጸብጻብ አብርሃም ፍስሐ ንብዙሓት 10 ዓመታት ርክብ ኢትዮጵያን ለገስቲ ሃገራት ሰሜንን ብድሌት ሓደ ወገን ጥራሕ ዝተሓፀረ ነይሮም ሓገዝ እንድሕር ደሊኹም ነዚ ሕጊ ቀይርዎ ልቓሕ እንተደሊኹም ንእገለ ከይትኸሱ ዝብሉን ካልኦትን ንዘመናት ዝጸንሐ ምዕራባውያን ምስ ኢትዮጵያ ዝነበሮም ርክብ ብዞም ፖለቲካዊ ቅድመ ኩነታት ዝተሓፀረ ነይሩ ሎሚ ግና እዚ ጽግዕተኝነት እናተለወጠ ይርከብ ርክብ ወፃኢ ኢትዮጵያ ኣብዚ ሕዚ እዋን ብሄራዊ ጥቕሚ ማእኸል ገይሩ ዝንቀሳቐስ ስትራቴጂ ዝኽተል እዩ በዚ ድማ ኢትዮጵያ አበ ምትሕባር ደቡብ ንቁሕ ተሳትፎ ብምግባር እትዕውቶ ዘላ ዲፕሎማሲያዊ ዓወት መርኣያ እዩ እዚ ድማ አበ ዓለም ለኸ ዘለዋ ሚዛን ተደማጽነትን ተሳትፎን እናቀይሮ ይዝርከብ ኢትዮጵያ ባለፉት ጥቂት 10 ዓመታት ኣብ ኢትዮጵያ ኣብ ዝሓለፉ ውሕዳት 10 ዓመታት ካብ ዝተመዝገቡ ዓበይቲ ዲፕሎማሲያዊ ዓወታት እቲ ቀንዲዩ ክበሃል ይከኣል ስቑልካ ምእታው ዘይኮነስ ኣብ ሕድሕድ ምዕቀኒ ማለት እውን ብዕቤት ቁጠባ ብበዝሒ ህዝቢ ኣብ ዓለም ብዘለና ዓቕሚ ተደማጽነትን ቀጻሊ ብዘለና ተስፋን እዩ እዚ ድማ ዓብይ ዓወት እዩ ይህ በጣም ትልቅ ድል ነው
እዚ ስትራቴጂካዊ ለውጢ ኢትዮጵያ ኣብ ናይ ባዕላ ጉዳይ እትወስኖም ውሳነታት ዝኾነ ሓይሊ ወፃኢ ጣልቃ ከይኣቱ ሓጊዝዋ እዩ ይኹን እምበር እዚ ካይዳ ንምዕራባውያን ሙሉእ ብምሉእ ምግዳፍ ወይ ድማ ዝባንካ መሃብ ኣየርእን የግዳስ ብሄራዊ ጥቕሚ ኢትዮጵያ ንምኽባር ክበሃል ዋልታታት ምዕራብን ምብራቕን ምጥቃም ኣድላይ ምዃኑ ዘርኢ እዩ እንደሚታወቀው እንግዲህ ኢትዮጵያ ከበለጸገው ዓለም ጋር ከምዕራቡ ዓለም ጋር كم زفلت إثيوبيا مزبعبل هجرات تنكر زخون ركب على ويو متحبار دبوبن بريكسن أبزع مسلو كن أتودما مسوسنات هجرات زنبر ركب بموسخ بنقد خونه دبلوماسي مسبوزحات هجرات زهلو ركب نخسف فيو زحجزا مس كمن برازيل هندن تشاينان زبلا محزوت هاجرات الدبوب زقبر ركب بجبوت وصيتات زتحجز يوم اتي متحبار كاب حجز جنزب حليفو اب سغغر تكنولوجين لو وتمكرتات نون نيتيبيا ان حجز يزركب ለኢትዮጵያ ሁነኛ አጋር የሆኑ ሀገሮች እንደ ቻይና አይነቶቹ እንደ ብራዚል ንኢትዮጵያ ቀንድ መሐዙስ ዝኾና ከም ቻይና ብራዚል ህንድን ዝበለ ሃገራት ብስርዓት ሕርሻ ቴክኖሎጂን ትምህርትን ምስ ኢትዮጵያ ንነዊሕ ዓመታት ዝጸንሐ ዲፕሎማሲያዊን ቁጠባዊን ርክብ ዘለወን ሃገራት እየን ስለዚ እዚ ጉዳይ ኣብ ምትሕባር ደቡብ እንትርከብ ዘን ሃገራት ካብቲ ዝነበረ ዝበለጸ ዓይነት ምትሕጋዘን ሓቢርካ ናይ ምዕባይ ጥቕሚ ዝርከበሉ እዩ ኢትዮጵያ ኣብ ማዕቀፍ ምትሕባር ደቡብ እትገብሮ ተሳትፎ እናዓበየ መምጽኦም ኣብ መድረኽ ዓለም ዝለዓለ ሚዛን ሓይሊ ንኽትረክብ ሓጊዝዋ እዩ ውጽኢታት ምትሕባር ደቡብ ብተግባር ኣብ ዝረኣየሉ ዘሎ ኣብ ጽዋን ዲፕሎማሲያዊ ተሳትፎ ኢትዮጵያ ሚዛን ዋልታታት ምዕራብን ምብራቕን ብዝሓለወ መልክዑ ሃገራዊ ጥቕምን ክብርን ብምሕላው ጉዕዝኡ ቀጺሉሎም ዲጂታል ቴክኖሎጂ በመጥቀም ብልጽግና ኢትዮጵያ ብዝሓጸረ እዋን ምርጋጽ ከም ዝካኣል ተገሊጹ ነዚ እውን ትካላት ኣመራርሓን ቴክኖሎጂን ሰብ ሓይሊ ጠመተ ጌረን ክሰርሓ ከም ዝግባእ ተሓቢሩ ኣልጋነሽ ተካን ዘዋደዱ ጸብጻብ ሙሉ ብርሃን ግርማይ ቴክኖሎጂ በወረቀት ካብ ሰፍር ሓሳብ ወፂኡ መሬት ምርጋጽ እንትኽእልን ህዝባዊ ተረባሒነት ምርጋጽ እንትጅምር ትርጉሙ ዝለዓለ ይኸውን እዩ ከምዚ ዝኣመሰለ ብተግባር ዝተገለጸን ሃገር ድማ ናብ ዝዓበየ ምዕራፍ ዘሳግር መንገዲ እውን ዲጂታል ትራንስፎርሜሽን ይበሃል ኢትዮጵያ ኣብ ዝሕዚ እዋን ዝጀመረቶን ህዝብታት እውን ተረባሕቲ ዝገብር መንገዲ ብልጽግና ብዓወት ምዝዛም ትኽእል ነዚ ዘመናዊ ዓቕሚ ቴክኖሎጂ ብኣግባቡን ብውፅኢታውነትን ምንቅስቓስ እንትኽእል ጥራይ እዩ ነዚ ዓብይ ሃገራዊ ራእይ ኣብ ጫፍ ንምብጻሕ ድማ ብፍልጠትን ብቴክኖሎጂ ዝተሓገዘ ዘመናዊ ኣመራርሓ ከምውን ኣብቲ ዘፈርቲ ስልጠና ዝወሰዱ ብቑዓት ሰሙያ መፍጣር ግድን ኮይኑ እዩ የሰለጠነ የሰው ኃይል በዘርፉ ለማፍራት አንደኛ ትልቅ ስልጣን ኃይሊ ኣብቲ ዘፈር ንምፍጣር ካብ ትካላት ትምህርቲ ትጽቢት ይግበር እዩ ትካላት ትምህርቲ ኣብ አይቲ ኮምፒውተር ዝብዎም ፍልጠታት ኣለዉ ኣብዚ ሕዚ እዋን ግና እዚ ጥራይ እኹል ኣይኮነን ንአርቲፊሻል ኢንተለጀንስ ሓዊሱ ሳይበር ሴኩሪቲ ዳታ ሳይንስ ዝኣመሰሉ ሓደሽ ቴክኖሎጂታት መጽኦም እዮም ስለዚ ኣብዚ ዘፈር እዚ ዝሰልጠነ ሓይሊ ሰብ ንምፍራይ ትካላት ትምህርቲ ሓደሽቲ ኣሰራርሓታት ክዝርግሑ ይግባእ በብብርኩ ኣብ ዝርከቡ ትካላት መንግስትን ውልቀን ዝረኣዩ ብቕዓት ኣሰራርሓ ኢትዮጵያ ንምብጻሕ ናብ ትምነዩ ብረኸ ብልጽግና ዘብጽሑ መሳልላት እዮም ኢትዮጵያ ስትራቴጂ ዲጂታል 2025 ብብቕዓት ምዕዋት ዝቃለት እንትኾን ኣብዚ ሕዚ እዋን ናብቲ ዝተሳገረ 2030 ገጽ ኣመሊሳ እያ ነዚ 2030 ዲጂታል ስትራቴጂ ዕውት ንምግባሩን ሰፊሕ ምድላው ከም ዝሓትት ተገሊጹ እዩ በዓለም ላይ እጅግ በየቀኑ በጣም በርካታ የሳይበር ጥቃቶች በየሀገራት ላይ ይካሄዳሉ ኣብ ዓለም በብመዓልቱ ብርክት ዝበሉ መጥቃዕትታት ሳይበር ኣብ ሃገራት ይበጽሑ እዮም ንሕና ብመንጽር ዘለናሉ ጂኦ ፖለቲካ ድማ ወሰን ምስ ንካፈለለን ሃገራትን ብብርኪ ዓለም ምስ ዝተዋሃበና ጠመተን ተታሒዙ ብርክት ዝበሉ መጥቃዕትታት ሳይበር ኣብ ኢትዮጵያ ከጋጥም ይኽእል እዩ በጽሕና እውን እዩ ስለዚ ብዛዕባ ሉዓላውነት እንትንዛረብ ዲጂታል ሉዓላውነት ክነረጋግጽ ይግባእ ንኹሉ ዜጋ ማዕረ ተረባሒ ዝገብር ኣሳታፊነት ካብ ዲጂታል 2030 ስትራቴጂካዊ ትልምታት ውሽጢ ሓደ እዩ ነዚ ካህድን ምግባር ድማ ካብ ኣመራርሓታትን ሰሙያን ትጽቢት ዝገብር ዝለዓለ ሓላፊነት ንማሕበረሰብ ግንዛበ መሃብ እንትኾን ነዚ ንምዕዋት ድማ ነቲ ኸይዲ ዝሕግዝ ዘመናዊ እታወታት ቴክኖሎጂ ብስፍሓት ክማልኡ ከም ዝግባእ ተሓቢሩ እዩ በዚህ በዲጂታል ቴክኖሎጂ ላይ ይሄ
ኣብ ዲጂታል ቴክኖሎጂ ሕድሕድ ቋንቋታት ከባቢና ዘሳተፈም ትሕዝቶታት ምድላው ኣድላዩ ንኣብነት ብዛዕባ ዲጂታል ቴክኖሎጂ ዝግለጽ ብቋንቋ እንግሊዝኛ ጥራይ ይመስለ እዩ ሰብ እዚ ጥራይ ኮነን ብኦሮምኛ ብትግርኛ ብሶማልኛን ብካልኦት ቋንቋታትን ምስራሕ ይከኣል እዩ ስለዚ ነዚ ተጠቂምና መረዳእታ ብዝተፈላለዩ ቋንቋታት ከነባጽሕ ይግባእ ምስ ዝተፈላለዩ ትካላት ኣብ ውሽጢ ዓዲ ኮነ ወጻኢ ምስ ዘለው ብምዝርራብ ሓገዝ ብምርካብ ነዚ ቴክኖሎጂ ክሳብ ገጠር ምብጻሕ ይከኣል እዩ ቴክኖሎጂው ቢኖርም እንኳን ሰዎቹ መሰረታዊ የሆነ እውቀት ክህሎት ኖራቸው ይገባል ቴክኖሎጂ ዋላኳ እንተሃለወ ሰባት መሰረታዊ ዝኾነ ፍልጠትን ክእለትን ክህልዎም ይግባእ እዩ ዘለውና መሰረተ ልምዓታት ተጠቂምና ብዝተሓተ ብርኪ ሰባት ብቐሊሉ ክጥቀምዎም ዝኽእሉ ቴክኖሎጂታት ብምቕራብ ተረባሕቲ ቴክኖሎጂ ምግባር ይከኣል እዩ ስልጠና ክረኽቡ ኣብ ምግባር እውን ብሰፊሑ ምስራሕ ኣድላይ እዩ ንዘመን ዝምጥን ቴክኖሎጂ ቅልጡፍን ጽሬት ዘለዎ ግልጋሎት ብምቅልጣፍ ፍርዌት ተገልገልቲ እንተፈጠር ግዕዝናን ብልሹ ኣሰራርሓ ብምትራፍ ብልጽግናን ዕቤት ኢትዮጵያ ምርግጋጽ ይከኣል እዩ ክቡራት ተመልከቲ ዜናዊ መሰናዶታትና ቅድሚ ምዛምና ቀንዲ ነጥብታትና ክነዘኻኽረኩም መራኸብቲ ሓፋሽ ሓቂ ኣብ ምግላጽን ብሄራዊ ረብሓ ንምግንዛብን ዘለዎን ግደ ብልዑል ሓላፍነት ክፍጽማ ኣገልግሎት ኮሙኒኬሽን መንግስቲያት ተሓሳሲቡ ከንቲባ ከተማ አዲስ አበባ አዳነች አቤቤ ለሚ ኩለመዳው ማእከል ዕዳጋና አገልግሎት ክፍት ገይረ ኣብ ከተማ ጅግጅጋ ልዕል 700 ሚልዮን ብር ዝወደአ ተለዋጢ ጽርግያ መገዲ ተመሪቑ نلومي عربي 14 جنبوت 2018 عام تمرت مشي ساعات حدا نباخوم زحرني مع دزينا يتبي تقنيا زي كتكتاتلو صنحكم مسنيرو مسلم كتالكم نمسجن جيتاچوالو بسم الله سو ما استوديو حبيركم نيره ببزلكم سلام كتكونوا تمرت